مستيات بيتنا. سلام كما يتوعلو كبرات تخطاتلتنا عالمنا بنهري تغير الله حدا كابتين هيوتنا بزلع على درجة زغيرو زلو تكنولوجي غا سب سرحو بالحي وي artificial intelligence جزيف وصايتات اب كن مقبار سلمنتا ايو اتبناتان بخالئيتاتن سرح سب سرحو بالحي نخلو ناي صحفة سرحتنا زي عملنا زبل حتو ابز اوان نبزحات سبات ينقاق حلو كم ناي سراح إيميلات مصحف جميركا كساب استحلالخو ناي حق سندات مدلاو سب سرحو بالحي و AI عب علتاوي هيوتنا زلو ناي سراح تصور يقالللنا لو جن إذا كله بنتعن بقليلون زركب تكنولوجي بحق أديو نخل سب تقيمه ويس عبقل خفالات حبرة سبن تكالاتن عبق لولاو يفترالو لومي عب مدبنا AI عب علتاوي هيوتنا كمجيرو سراح يقالللنا خمزلو كنرينا بتوسخ دما إذا تكنولوجي زي نابيات فردي محبراو قديات جرمن كمجيرو عب عبيز أجمن معلق سراحن كمزودقهم زارد شبوت آبنت كنقرب لكمينا قدمنا بتزكات أمت أجمعات مئتاونا AI عب علتاوي هيوتنا زمتصوم زلو أونتاوي قدنتات نرأي AI لومي متكاتا زي بلو حقا زي خوين الله إذا دما بزم سعونت بتات يقلت قداماي وصيتاونتن مقطاب جزين قدم حجي نحدا سند وي دبدابين مصحف ساعات وي معلتات يوصلنا نيرو حجيجن كم تشات جي بي تي زامسلو مسارحيتات او وشت سكندتات نصورن سرعن صحفات كدالولنا يخولو ازي نتمهارو سرحتنياتاتن وهابتي اغلغلوتن عبي ناي غزي عقباي كالأي موغاد ناي قانقان كالاتن عنقفاتات كل سب صبوق ناي مصحف كالات وي بلوص ملكت ناي حق قانقا ايوننني AI نظم صقمات زيهم بموغاد زخونه تراسب كم حدا كيلا خوينو حساباتو بسرع مقد خجلصن مسلاتو كحتتن يخؤلو سالساي مقدال وصايتات نماياو مخري وي ترجم زخون گنزب زيبلم سبات AI بنصا حجاز خوينو يگلگلم الله እዚ ድማ ንማሕበራዊ ማዕርነት ዓቢ ኣበርክቶ ኣለዎ ነዚ ኩሉ ጽቡቕ ረብሓታት ሒዙ ዝመጸ AI ግን ኣብ ገለ ትካላት ዓቢ ዕንቅፋት ይፈጥር ኣሎ ንኣብነት ኣብ ጀርመን ዘሎ ናይ ማሕበራዊ ጉዳያት ላዕለዋይ ቤት ፍርዲ ሄሰን ኣብ ዝቐረበ እዋን ኣብ ዘውፅኦ ዓመታዊ ጸብጻቡ ዓቢ ስክፍታ ከም ዘለዎ ገሊጹ ኣሎ ብሰብ ሰርሖ ብልሒ ዝተዳለዉ ሰነዳት ካብቲ ልሙድ መጠን ንላዕሊ ኣዝዮም ዝተመጠጡን ነዋሕትን እዮም ትብል ናይቲ ቤት ፍርዲ ወሃቢት ቃል ዝኾነት ፈራዲት ያስሚን ሽኒትሰር ከምቲ ንሳ ዝገለጸቶ ብልሙድ መገዲ ሓደ ሰብ ዘቕርቦ ናይ ጥርዓን ወይ ክሲ ሰነድ ክልተ ወይ ሰለስተ ገጽ ጥራሕ ይኸውን እቶም ብAI ዝጸሓፉ ሰነዳት ግን ካብ 10 ክሳብ 100 ገጻት ዝበጽሑ ኮይኖም ይርከቡ በዚ ከዓ ነዞም ሰፋሕቲ ሰነዳት ንምንባብን ንምምርማርን ኣብያተ ቤት ፍርድታት ዓቢ ናይ ግዜን ጉልበትን ክሳራ የጋጥመና ኣሎ እቲ ዝገረደ ድማ እቶም ነዋሕቲ ጽሑፋት ዝደጋገሙን ዘየድልዩን ሓሳባት ዝሓዙ እምበር ነቲ ክሲ ብጭቡጥ ዝሕግዙን ቀጥታዊ መልሲ ዝህቡን ኣይኮኑን ብሓጺሩ ብዙሕ ትኪ ውሕድ ሓዊ ወይ ንፋስ ጥራሕ ኮይኖም እዮም ዝርከቡ ስለምንታይ ግን እዚ ጸገም እዚ ብፍሉይ ንማሕበራዊ ኣብያተ ፍርድታት ዝሃስዮም ዘሎ ዝብል ሕቶ እንተልዒልና ፕረዚደንት እቲ ቤት ፍርዲ ቪልሄልም ቮልፍ ከም ዝገለጾ ኣብ ማሕበራዊ ኣብያተ ፍርዲ ጥርዓን ንምእታው ዝኾነ ክፍሊት ስለዘይሕተት እዩ እዚ ድማ ዝኾነ ዜጋ ብዘይ ዝኾነ ናይ ገንዘብ ጸገም ፍትሒ ክረክብ ተባሂሉ ዝተሰርዐ እዩ መብዛሕትኦም ጥርዓናት ምስ ናይ ማሕበራዊ ውሕስነት ወይ ሓገዝ መነባብሮ ዝተኣሳሰሩ እዮም እቲ ዝተጠቕሰ ቁጠባዊ ቅልውላውን እቲ ብነፃ ዝርከብ AIን ተደማሚሮም ሰባት ብዘይ ዝኾነ ጻዕርን ወጻኢታትን ማእለያ ዘይብሎም ክስታት ከቕርቡ መገዲ ከፊትሎም ኣሎ እቲ ጸገም እቶም ኣመልከቲ ብቕልጡፍን ብቕኑዕን ፍትሒ ናይ ምርካብ መሰል ኣለዎም ነዚ ስራሕ እዚ ንምዕማም ግን ሓደስቲ መፍትሒታት የድልዩ ፕረዚደንት እቲ ቤት ፍርዲ ከም ዝበሎ ንባዕልናውን ቴክኖሎጂና ከነማዕብልን ነዞም ብAI ዝተዳለዉ ሰነዳት ንምፍታሽ AI ክንጥቀም ኣለና AI ኣብ ቤት ፍርድታት ውሳነታት ኣይክህብን እዩ ግን ነቶም ነዋሕቲ ሰነዳት ብምጽማቕን ብምውዳብን ፈረቲ ክሕግዝ ይኽእል እዩ ኢሎም ብተወሳኺ እቲ ቤት ፍርዲ ተወሳኺ በጀት ክምደብን ሓደስቲ ሰራሕተኛታት ክቁጸሩን ይሓትት ኣሎ ሰባት ብዘይ ምኽንያት ደጋጊሞም ክስታት ከየቕርቡ ውሕድ ናይ ምዝገባ ክፍሊት ክህሉ ዝብል ክትዕውን ይለዓል ኣሎ ክቡራት ተኸታተልትና ከምዚ ዝረኣናዮ AI ባዕሉ ጸገም ኣይኮነን
እትጸገም እትንሕናን ጥቀመሉ መገዲዩ ሓደ ናይ ሰብ ሰርሖ ብልሒ መሳርሒ ክንጥቀም ከለና ንሱ ንኹሉ ዝፈልጥ መለኮታዊ ሓይሊ ከም ዘይኮነ ክንግንዘብ ኣለና AI ዝተፈላለዩ ሓበሬታታት ብምእካብ ነዊሕን መሳጥን ዝመስል ጽሑፍ ክጽሕፍ ይኽእል እዩ መብዛሕትኡ ግዜ ግን እቲ ጽሑፍ ትሕዝቶ ዘይብሉ ማይ ዝመልአ ባኒ ዝኸውን ብተወሳኺ ኣብያተ ፍርዲ ሄሰን ከም ዝገለጽዎ ደቂ ሰባት ብዘይ ዝኾነ ናይ ሕጊ ፍልጠት ብቐጥታ ናብ ቤት ፍርዲ መጽዮም ክዛረቡ ይኽእሉ እዮም እዚ ማለት እቲ ብሉጽ ፍትሒ ዝርከብ ብምዝርራብን ብጭቡጥ መረዳእታን እምበር ብኣማኢት ገጻት ዝተላዕጠጠ ናይ ኮምፒውተር ጽሑፍ ኣይኮነን ሰብ ሰርሖ ብልሒ ህይወትና የቃልል ኣሎ ኮይኑ ግን ንእዋናዊ ስርዓታትን ኣብያተ ፍትሕን ከቢድ ፈተና ይፈጥረሎም ኣሎ እቲ መፍትሒ ንቴክኖሎጂ ምክልኻል ዘይኮነስ ብጥንቃቐን ብብልሕን ምጥቃም እዩ ብAI ተሓጊዞም ፍትሒ ዝረኸቡ ሰባት ብዙሓት ስለ ዝኾኑ ናይ AI ተራ ብቐሊሉ ዝረአ ኣይኮነን ጆሹዋ ብራውደር ዝተባህለ ወዲ 18 ዓመት ተምሃራ ዩኒቨርሲቲ ንኣብነት ብሰንኪ ዘይፍትሓዊ ናይ ትራፊክ መቕጻዕቲ ይሳቐ ነይሩ ንነፍሲ ወከፍ መቕጻዕቲ ይግባይ ንምባል ጠበቓ ክቆፅር ዓቕሚ ስለ ዘይነበሮ ባዕሉ መንገዲ ክደሊ ነይርዎ ጆሹዋ ጸኒሑ ሓደ ዶንት ፔይ ወይ ኣይትኽፈል ዝተባህለ ብAI ዝሰርሕ ናይ መጀመርታ ናይ AI ጠበቓ ቴክኖሎጂ ኣማዕበለ እዚ AI ነቶም መቕጻዕቲ ዝበዝሖም ሰባት ዝተፈላለዩ ሕቶታት ብምሕታት ነቲ ናይቲ ከባቢ ሕጊ መሰረት ብምግባር ብነፃ ናይ ይግባይ ደብዳቤ የዳልወሎም እዚ ብAI ዝተሓገዘ ቴክኖሎጂ ኣብ ውሽጢ ሒደት ኣዋርሕ ጥራሕ ልዕሊ 160,000 ዘይፍትሓዊ መቕጻዕትታት መኪና ክስረዝ ገይሩ ንኣማኢት ኣሽሓት ተራ ሰራሕተኛታትን ተማሃሮን ድማ ሚልዮናት ዶላራት ካብ ምኽፋል ኣድሒንዎም እዚ ታሪክ እዚ AI ንተራ ሰባት ፍትሒ ብነፃ ክረኽቡ ከም ዝኽእሉ ዘመስከረ ቀዳማይ ዓቢ ስጉምቲ እዩ ነይሩ ሮዝመሪ ዝተባህለት ካልእ ኣብ ኣሜሪካ እትነብር በይና እትዕቢ ኣደ ብሰንኪ ስራሕ ምስኣና ክራይ ገዛ ንሓደ ወርሒ ከይከፈለት ትተርፍ ዋና ገዛ ከዓ ብዘይ ዝኾነ ሕጋዊ መስርሕን ናይ ግዜ መጠንቀቕታን ንዓኣን ንደቃን ካብ ገዛ ክሰጎም ከም ዝወሰነን ናብ ቤት ፍርዲ ከም ዝኸሰሳን ኣፍለጣ ሮዝሜሪ ንጠበቓ እትኸፍሎ ገንዘብ ስለ ዘይነበራ ተስፋ ቆሪፃ ነይራ ሓደ ፈታዊኣ ነቲ ብAI ዝሰርሕ ናይ ሕጊ ሓጋዚ መሳርሒ ከም እትጥቀም ገበራ እቲ AI ነቲ ናይቲ ክፍለ ግዝኣት ናይ ክራይ ሕጊ ብምምርማር ዋና ገዛኣ ዝገበሮ ነገር ዘይሕጋዊ ምዃኑን ሮዝሜሪ ድማ ብሕጊ መሰረት ናይ 30 መዓልታት ናይ ምኽፋል ዕድል ክወሃባ ከም ዝግበአን ዝገልጽ ስሩዕን ሓያልን ናይ ምክልኻል ሰነድ ኣዳልዩ ሃባ ሮዝሜሪ ነቲ ብAI ዝተዳለወ ሰነድ ሒዛ ናብ ቤት ፍርዲ ቀረበት እቲ ፈራዲ ነቲ ሰነድ ምስ ረኣየ እቲ ክሲ ውዱቕ ገበሮ ሮዝሜሪን ደቃን ከዓ ካብ ጎደና ምውዳቕ ደሓኑ ዋና ገዛ ሕጊ ክኽብር ተገደደ AI ኣብዚ ሓቀኛ ዛንታ ናይ ሓንቲ ድኻ ስድራ ቤት ናይ ምንባር መሰል ኣኽቢሩ ክቡራት ተኸታተልትና እዞም ክንሰምዖም ፀናሕና ታሪኻት ዝምህሩና AI ብምኽንያት ድኽነት ሕጊ ዘይምፍላጥ ወይ ዓቢ ናይ ቢሮክራሲ ጸቕጢ ፍትሒ ንዝሰኣኑ ሰባት ዓቢ ብርሃን ክኸውን ከም ዝኽእል እዩ ርግጽ እዩ እቲ ቴክኖሎጂ ብጥንቃቐ ክትሓዝ ኣለዎ ንውፅዓት ሰባት ዓቢ ናይ ፍትሒ መጋበርያ ምዃኑ ግን ኣየጠራጥርን መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ قنا مسلي فتحي